መርሓባ መርሓባ፣ ሰላም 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 ንዓኻትኩም ይኹን። ሕጂ እውን ብዛዕባ ቁንቁኛታት ክንቅጽል ኢና። ኢድየምስ። ሰናይ ምክትታል። ስቤት ኣውፂኡ ክንብል ከለና ፀጉሩ ፃዕዳ ኣብቂሉ ማለት እዩ። ስቤት ኣውፂኡ። He's sporting gray locks. He's got a head of gray hair. He has silver hair. He's showing signs of graying. ስቤት ኣውፂኡ። ቀርኒ ኣውፂኡ ክንብል ከለና ድማ ነግራም ሰብ ኮይኑ ንምባል እዩ ዘስምዕ። ቀርኒ ኣውፂኡ። He turned into a nuisance. He's become a troublemaker. He's causing issues now. He's become problematic. ቀርኒ ኣውፂኡ። ኣውራ ነገር ክንብል ከለና ድማ ቀንዲ ነገር፣ ክልቲኡ ሓደ እዩ። ቀንዲ ነገር፣ ኣውራ ነገር፣ ፍረ ነገር ማለት እዩ ብሓፂሩ። The core nature of something. The fundamental quality. The central aspect. The intrinsic value. The key attribute. ኣውራ ነገር፣ ቀንዲ ነገር። ነብሱ ምእዛዝ ኣብይዎ ክንብል ከለና ድማ እንታይ ማለት እዩ? ምንቅስቃስ ስኢኑ ማለት እዩ ብሓፂሩ። ነብሱ ምእዛዝ ኣብይዎ። He struggles to move. He has trouble moving. He finds it hard to move. He has difficulty with movement. ነብሱ ምእዛዝ ኣብይዎ፣ ምንቅስቃስ ስኢኑ። ድራር ዓይኒ ክንብል ከለና ድማ እንታይ ማለት እዩ? ድራር ዓይኒ ንዓይኒ ዘዕግብ ወይ ዘጽግብ ማለት እዩ። ድራር ዓይኒ ወደይ፣ ድራር ዓይኒ ጓለይ፣ ድራር ዓይኒ ንዓይኒ ዘጽግብ ወይ ንዓይኒ ዘዕግብ። A feast for the eyes. Visually delightful. A pleasure to behold. Eye-catching. A treat for the eyes. ድራር ዓይኒ። ቋሕ ኢሉ ዘይርኢ ክንብል ከለና ንሰብ ድማ እንታይ ማለት እዩ? ብጣዕሚ ሓፋር እዩ። ቋሕ ኢሉ ዘይርኢ ብጣዕሚ ሓፋር። Incredibly introverted. Deeply withdrawn. Remarkably shy. Extremely guarded. ቋሕ ኢሉ ዘይርኢ። ብዓይኑ ቀፂዕዎ ክንብል ከለና ድማ እንታይ ማለት እዩ? ብምልክት ዓይኑ ኣፈራሪሕዎ ማለት እዩ። ብዓይኑ ቀፂዕዎ። He reprimanded him with a stern gaze. He disciplined him with a piercing look. He delivered a silent rebuke through the eyes. ብዓይኑ ቀፂዕዎ። ዓይኑ ውዲቑሉ ክንብል ከለና ድማ እንታይ ማለት እዩ? ኣዝዩ ብልቢ ፈትይዎ፣ ማሪኽዎ ኣሎ ማለት እዩ። ዓይኑ ውዲቑሉ። ዓይኒ ኣውዲቑሉ። He's captivated by it. He's drawn to it. He's enamored with it. He finds it irresistible. He's smitten with it. ዓይኒ ውዲቑሉ፣ ኣዝዩ ብልቢ ፈትይዎ፣ ማሪኽዎ። እግሩ ውፂኡ እንተኢልካዮ ድማ ንሰብ እግሩ ኣውፂኡ እንታይ ማለት እዩ? ነብሱ ውፂኡ፣ ካብ ሕማቕ ነገር ሃዲሙ። ኣብኣ ምረኸባ ነይሩ፣ እግሩ ውፂኡ እምበር ኣብኣ ምረኸባ ነይሩ። ሜይቢ ሕማቕ ነገር ይሓብለሉ ነይሩ ማለት እዩ ሰብ። He dodged danger. He evaded the threat. He slipped away from harm. ኤግዛክትሊ። እግሩ ውፂኡ። ኢዱ ውፂኡ ክንብል ከለና ግን ምትሕብባር ኣቋሪፁ ማለት እዩ ዝስምዕ። ከምቲ እግሩ ውፂኡ ኣይኮነን። ኢዱ ውፂኡ እንተ ደኣ ኮይኑ ምትሕብባር ኣቋሪፁ። He pulled out. He backed out. He stepped back. He withdrew participation. He opted out. ኤግዛክትሊ። ኢዱ ኣውፂኡ። ኣብ ቁፅሪ ኣይኣተወን ክንብል ከለና ድማ እንታይ ማለት እዩ? ነቲ ሰብ ንዑ እሱስ ኣብ ቁፅሪ ኣይኣተወን፣ ኣብ ግምት ኣይኣተወን። He's no longer considered. He's been ruled out. He's out of the picture. He's excluded from consideration. ኣብ ቁጽሪ ኣይኣተወን። ወጻኢ ሃገር ክንብል ከለና ካብ ሃገርካ ወጻኢ ዝኾነ ማለት እዩ። ወጻኢ ሃገር ካብ ሃገርካ ወጻኢ። An overseas country, a distant nation, a foreign land, a non-native country. ውሕስነት የብሉን ክትብል ከለኻ ድማ እንታይ ማለት እዩ? ኣየተኣማምንን እዩ ማለት እዩ። ውሕስነት የብሉን። No guarantee, no certainty, no promise, no assurance given. ውሕስነት የብሉን። ዋና ነገር ክንብል ከለና ድማ እንታይ ማለት እዩ? ዋና ነገር ማለት ቀንዲ ነገር ማለት እዩ። ዋና ነገር፣ ቀንዲ ነገር። Key point, essential element, primary concern, central issue, main focus. ዋና ነገር፣ ቀንዲ ነገር። ማይ ቀጢኑ ክንብል ከለና ድማ፣ ማይ ቀጢኑ ማለት ዘየድሊ ዘረባ ማለት እዩ ብሓጺሩ። ማይ ቀጢኑ ዝብል ሰብሲ ዘየድሊ ዘረባ ንምባል እዩ። Idle chatter, pointless conversation, superfluous remarks, excessive talking. ዘየድሊ ዘረባ፣ ማይ ቀጢኑ። እምበኣርከስ ቪድዮና ኣብዚ ወዲእና ኣለና። ሰሰናዩ ጥጥዕሙ ንዓኻትኩም ክቡራት ኣሕዋትን ኣሓትን ደቀይን ዋል ኣሕዋተይን። ኦኬ፣ ሰሰናዩ።